ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ እንዶ ሓወይ ደቂስካ። እወ ኣነስ ዛታ ወይለኹ። ወይ ወዲ ቀሺ ጓና ውፌ ልዒልካለይስ ገይረ ሃብካ። ብዛዕባ እዚ ክንርኢ ኢና ኣሕዋት፣ እዚ ጥራሕ ኣይኮነን፣ እዚ እውን ኣለና። ከምዚ ስትረስ ኣነ ነብሰይ ክሳብ ዘጥፍኣሉ እዋናት በፂሐ ነይረ ኣነ። ርድኣኒ እዩ፣ ሞት ቀሊል ነገር ኣይኮነን። ካብኡ ግን ሓንቲ ነገር ክብለኩም ይደሊ ኣሕዋት፣ ንዓኻትኩም ነብሲ ስደት ዘለኹም ማለት እዩ። ንስኻትኩም ብዛዕባ እዝን ካልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ፣ ኩሎ ቦትኡ ድዩ? ይሳኽዐልኩም ዶ ድዩ? ተመስገን፣ ክሳኽዐልኩም ከዓ ይምነ። ብምቕፃል ኣብ ናይ ሎማዓንቲ ቪድዮና ኣሕዋት፣ ማለት ቅድሚ ናብ ቪድዮና ምንታይና ሲ ሓደ ነገር ክነግረኩም። ማለት ይገርመኩም እዩ። 8,000 ኣቲና። 8,000 ሳብስክራይበራት ኢና። ብጣዕሚ እዩ ደስ ዝብል። ተመስገን፣ ተመስገን። ቀስ ኢልና ሲ ናብዚ እንደልዮ ንበፅሕ ኣለና ኣሕዋት። እሱ እዩ ድለ ዋንኡ። ብፍላይ ድማ እቶም ሳብስክራይብ እናገበርኩም ኣብዚ ክበፅሕ ዝገበርኩም ናይ ሰባት ኣሕዋተይ ዝፈትየኩም ማለት እዩ። ይቐኒለይ፣ ይቐኒለይ። ካልእ ምንም ክብል ይኽእል እዩ። ብጣዕሚ ዝፈትየኩም፣ ብጣዕሚ ዘመስግነኩም። ሕዚ ምቕፃል ናብ ቪድዮና ክንኣቱ ኢና። ቅድሚኡ ግን ቻነልና 10,000፣ 20,000 ማለት ክትቕፅል ስለ ዘለዋ ሳብስክራይብ ከይገበርኩም ትርእዩ ሰባት ተሃሊኹም ሳብስክራይብ ብምግባር ቤተሰብ ኩኑ። ነዛ ቪድዮ እዚኣ ድማ ናብ ብዙሕ ሰብ ክትበፅሕ ስለ ዘለዋ ላይክ፣ ሼር ምግባር ኣይንረስዕ። ሕዚ ምቕፃል ናብ ቪድዮና ክእትወኩም እየ። ክሳብ መጨረሻ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ፃንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾነና ብዚኣ ከጀምረኩም እንታይ ኢሉና ኣሎ? ውርደት። እሺ። እንኳን። ኣቤት። ዳይፐር ዶ ይህልወካ ወዲ ናይ ዓበይቲ? ኣንታ ተሰበይቲ ዓራት እንዳሸነት ጉድ ረኺበ። እንዳሸነት? እንታይ እንዳሸነት ጥራይ? ብስሩ ቀላይ ብቐላይ ገይራ ትተሓድር ተዓራት። ክንደይ ድያ ዓመታ? እንተ ሕዚ 30 ትኣትላ። ዋ። ቆልዓ ከይንወልድ ኮሪእኻ ወዲ ሰብ ደሞ ክንቀትል። ሞይቱ ክሓድር እያ ኣብቲ ዓራት። መዓዝ ደኣ ተመሪዕኻ ወደይ? ፋዘር። እንታይ ደኣ ትገብር ኣለኻ ኣብዚ? ኣንታ ዓይንኻ ኣይትፀወት። ርእየ ድማ ኣለኹ። እታ ኣንሶላ ጥስጢስካ ስቲ ዓራት ንርኢ ክልውኖ በላሽኻ ኢለኻ። ሃይ፣ ግደፈና ንፋዘር። እንታይ ገይረካ እኮ ምሸት ተጓርደኒ። ዋ። እንታይ ደኣ ይድብረኒ ብስራ ንስካ ኣንሳ እዩ። እታ ኣንሶላ ድማ ሓፂብካ የፅናሕ። ደጓል ሽያኒ። ኣብዚ ድማ እንታይ ኢሉና ኣሎ? ቁርሲ ቡና። እሺ። ኣታ ፍትሃ ነገስ ወደይ? ኣያዋ። ደሓን ዶ ውዒልካ? ደሓና ኢና። ትርኢ ኣለኻ ዝወደይ፣ ተወድና እንዲና ክነመርዖ ደሊና ትርኢ ኣለኻ፣ ብኮፎ ገዛ 40 ሓሊፍዎ ክነመርዖ ደሊናስ ከዚ ጭዋ ዝኾነት ቆልዓ ና ገዛ ኢና ደሊና፣ ድንግል ዝኾነት። ድንግል። ስኢንኩም ድዩ? የላይ፣ ስኢንና እኮ። ጓል ኣቦ ሃይለ ድሙ እኒኣትኩም። ኦ፣ ኣበይ ጸኒሓ ሳማ ዘይኮነት? የኾነት እዩ። የኾነት እዩ? እሺ። እሞ ጓል ኣቦ ሃፍትኻ? ኦ፣ ኣረጋጊጽና ኢና ንሳለ የኾነት እዩ። ኣሕዋት ኣይልፍጠር ኣሎ። ማለት ዘንጽዋዕ ኣለዋ ሲ ድንግላት ንኾን ኣለዋ። እሞ እንትን ደኒ ኣይ፣ መን? ጓል ማማ ዕፈራ እኮ እኒኣትኩም። ኦ፣ ገደደ፣ ኣበይ ጸኒሓ ሳኸ? ሳለ የኾነት እዩ፣ ኣረጋጊጽና እኮ ዝወደይ። ዋ። ኩለን ኣረጋጊጾም እዮም ሰብኣይ። ሰፈር ሙሉእ። ደናግል የኾነ። የኾነ፣ የኾነ። ካዩ፣ እዛ ድንግልናስ ቁርሲ ቡና ድያ ኮይና? እሱ እሞ ይጽንሐልና ማለት፣ እዚ ቁርሲ ቡና ገለ ይጽናሕ እሞ ችግር የብሉ። እዞም ፋዘር ግን ሲ ልጸውዐሎም ጓል ሽም፣ ኣይ፣ እሳ ኮነት፣ ዋይ፣ እሳ ማረጋጊጽና፣ ዋይ፣ እሳ ማበይ ጸኒሓ። ማለት፣ ኣብዛ ነገር እዚኣ ና ፋዘር ኢድ ኣለዎም እየ። እዘን ኣሕዋትና። እሺ፣ ኣሕዋት፣ ኣብዚ ድማ እንታይ ኢሉና ኣሎ? ምሸት ጓል ገዛኣ ክተብጽሓና ከድኻ፣ እዞም ሃንጊ ብቕድሚትን ብድሕሪትን ክመጹኻ ተለዉ፣ እሺ። ዋየ፣ ዋየ፣ ዋየ። ዋየ፣ ዋየ፣ ናበይ ኢና ንኸዶ እንደው? ዋየ፣ ዋየ፣ ዋየ። ዋየ፣ ዋየ፣ ናበይ ኢና ንኸዶ እንደው? ናበይ ክትኸድ? ማለት ተታሒዝካ እኮ ኦሬዲ ኣቲኻ እኮ። ኣቲኻ ዘለካ ነገር ረኪብካ እንዲዮም ካሊእ ነገር ጉድኣት ከይበጽሐካ ተጨነቐ እምበይ። እሺ ኣሕዋት፣ እስቲ እዚ ድማ ነንብብ፣ ማለት ናብ ሎማዓንቲ ቪድዮና ምንባብ ዝበዝሓ እያ ትመስል። እስቲ እንታይ ይብሎ? ሰለፈይ ንወዲ ዓደይ ክትብል ዕድሚኣ 39 ዝበጽሐት ጓል ኣኮሎግዛይ ወዲ ሰራይ ንፍቕሪ ክሓታ ከሎ ዘሎ ሙድ። እሺ። ዋቲ፣ ሄለን መሓዘይ ጨጉሪ ቅብል ንቐልጡ። ኣበይ ጨጉሪ ቅብል ንቐልጡ? ዋቲ፣ በስመ ኣብ በል ክሰጠኪ እዩ። ኣታ ጨጉሪ ቅብል ንቐልጡ። ክሰጠኒ ይመስለኒ፣ ክወለድ ይመስለኒ። ክሰጠኒ ይመስል። መሓዘይ፣ መሓዘይ፣ ተብዚሑ ኣሎ፣ ህፃናት በዚሑ ኣሎ። ማማ፣ ገዓት ግበሪ። ዋ። ኣይ፣ ኖ፣ ኖ፣ ማለት፣ እዚ ለስ ክንእሳ እዩ። ሕሰብዎ፣ ጓል 39 ዓመት እያ ካብ ገዛ ትወፅላ። ዝወዲ ልወስዳ ኣሎ ሲ፣ ብከምዚኣ ገዓት ተጋዒታ ዝሰምዐኩም ይመስለኒ። እዚ ዓብዪ ድስቲ ዝናመርዓ ብኡ ገዓት እኒኦ። እወ፣ ኣነ ዛታ ወይ ደቕ። ጋይስ፣ ሴም ሓውና ሓንቲ ሕቶ ሒዙ መፂኡ ኣሎ። ሕቡሽ ከ መልሲ ሂቦም ኣለዉ። እሺ። እታ ቪድዮ ራእይዋ እሞ ኮመንት ከንብበልኩም እየ። መጽናዕቲ ከም ዝሕብርዎ እንተ ደኣ ኮይኑ፣ ምኽሪ ናይ ደቂ ኣንስትዮ ናብ ዝሓሸ ውሳኔ ከም ዘምርሕ እዩ። እዚ ማለት ድማ ካብ ደቂ ተባዕትዮ ንላዕሊ ናይ ደቂ ኣንስትዮ ምኽሪ ናብ ዝሓሸ ውሳኔ ክወስደካ ከም ዝኽእል ዘረጋግጽ እዩ ማለት እዩ። እሺ። ኣብዚ እንታይ ርእይቶ ኣለኩም? ንኣዳም ዘማኸረት መን ድያ? ተዝሰርሕ ነይሩ ገነት ምሃለና። ሓቂ። ሓቂ፣ ብትኽክል። መዓስ እሞ ትሰምዑ ኮንኩም? ተማኺርኩም ዶ ይሰምዑ? ኣይ፣ ኣብ ኣላትኪ። ሳይንስ ደኣ ኣብ ጓል ዘለዎም ፍትወት ፍሉይ እዩ። ካልእ ደኣ በል ክንኣምነካ እምበር፣ ብሳይንስ ኣይንኣምንን ኢና። ማለት በዓል ኣጓላት ሪሰርች ገይረን ይኾና እዚ ነገር እዚ ኣሕዋት፣ መን ይፈልጥ? ካብ ገነት ናብ መሬት ጥራይ ክወስደካ ዝኽእል ናይዚአን ምኽሪ። ሓቂ። ባዕለይ ክሳብ ዘረጋግጽ ተዓቅቦ ገይረ ኣለኹ። ኣረጋግጽ። ብዛዕባ ኣስቤዛ ምኽሪ እንተኢልካ ጥራይ ኢና ንቕበል። ኣዳም ብሰንኪ ኣቦኡ ድዩ ተሰጒጉ ናብዛ ምድሪ? ብሰንኪ እንታይ ሰበይቱ ኢኻ እባ። ተስምዓና? ካብ ናትካ ምኽሪ ድዩ እሞ ሕጂ ናይ ሞኒካ ምኽሪ ይሕሽ? እሺ፣ ኣሕዋት፣ እዛ ቪድዮ ምረናያ ማለት እዚ ነገር መጽናዕቲ ስታይ ይብል ኢልና ናይ ኣዋልድ ምኽሪ ምስማዕሲ ህይወትካ ይቕይር እዩ፣ ጽቡቕ እዩ ገለ እዩ ኢሉ ኣሎ። ግን ማለት ካብ ቀረባ እኳ ተሪእና ካብዚ ቅድሚ ዝተወሰነ ኣሽሓት ዓመታት ሲ ኣዳም ናይ ሄዋን ምኽሪ ሰሚዑ እዩ ናብዚ ኣምጺእና ዘሎ። ካብ ገነት ናብዚ፣ ናብዚ። እሺ፣ ኣሕዋት፣ ኣብዚ ድማ እንታይ ኢለና ኣሎ? ስደተኛታት ምስ ዝወጹ። እሺ። እዛ ቪድዮ ብጣዕሚ እየ ፈትየያ። ስደተኛታት ካብ ሓንቲ ሃገር ተወፂኦም፣ ንኣብነት ጀርመን ረእዩ፣ ኣብ ሓደ ትካል እዮም ዝሰርሑ ምሽ? እቶም ስደተኛታት ይእለዩ ኣለዉ ካብታ ቪድዮ፣ ንዓዶም ከም ዝኸዱ ሕሰብዎም። ኣብታ ትካል ክንደይ ሰብ ተርፉ ኣለዉ ረእይዎም፣ ክንደይ ደቂ ዓዲ ተርፉ ኣለዉ ረእይዎም። በዓል ጀርመን ገለ እዚታት ኣይርድኦምን እዩ። ረእይዎ፣ ረእይዎ፣ ረእይዎ። በቃ ዝተፈላለዩ ትካላት እዮም ከምዚ ዓይነት ቪድዮ ክገብሩ ጀሚሮም፣ ቻለንጅ ክገብሩ ጀሚሮም ማለት እዩ። በቃ እቶም ኣብዚ ከዓ እሞ በይኑ እንዳ ቤት መግቢ ገለ እሞ በቃ ጀርመናውያን መን ክሰርሓሎም? ረእይዎ። በቃ እዚ ጥራይ እቲ ዋና። ኣብዚ ከዓ ረእይዎ። በቃ ናይ ሕክምና ኣይትበሉ፣ ናይ ቤት ጽሕፈት ኣይትበሉ፣ ናይ ብዙሕ ነገራት። እቲ ስደተኛስ ኣብ ኩሉ ከመይ ይሰርሕ ኣሎ ማለት እዩ። በቃ እዛ ቪድዮ ጀሚራ ዘላ ብጣዕሚ ጽብቕቲ እያ። ብዙሓት እውን እዛ ቻለንጅ እዚኣ ዝሰርሕዋ ኣለዉ። ረእዩ እዚ ከዓ። በቃ እዚ ብምሉእ ናይ ሕክምና ኣይትበሉ፣ ናይ ትካላት ናይ ጽሬት ኣይትበሉ፣ ናይ ቤት መግቢ ኣይትበሉ፣ ናይ በዓል ዳሽሻ ገለ ኣይትበሉ፣ ብምሉኦም ረእዮም። በቃ ኣውቲስታታት ኣይትበሉ። እቲ ስደተኛ ከመይ ነታ ሃገር የገልግላ ኣሎ፣ ከመይ ይሰርሕ ኣሎ ኣይርድኦምን እዩ። እንዳ ህፃናት እዚ እውን ረእይዎ፣ ረእይዎ በቃ። እቶም ደቂ ዓድስ ዳርጋ የለውን። ስደተኛ ብዙሕ ሓገዝ እዩ ዝገብር። ንፉዓት ስደተኛታት ግን ንኹን። እወ፣ ኣየሳእልና ጋዜጠኛ። ብትኽክል ማለት ብልተኻእለኩም ዓቕሚ ንፉዓት ስደተኛታት ኾኑ። ብምቕጻል ማለት እዩ ኣሕዋት፣ ካብ ናተይ ተኸታተልቲ ኳሲ መብዛሕትኹም ኣብ ስደት ኣለኹም ኢኹም ትርእዩኒ። ካብኡ ግን ሓንቲ ነገር ክብለኩም ይደሊ ኣሕዋት፣ ንዓኻትኩም ናብ ስደት ኣለኹም ማለት እዩ። ንስኻትኩም ካብ ዓድኹም ወጺኹም ናብ ስድራኹም ህይወት ክትቕይሩ ወጺኹም ኣብኡ ስትራግል ትገብሩ ተለኹም፣ ብሓቂ ክብሪ ይግበአኩም እዩ። ጎብዙ። ንፉዓት ስደተኛታት ኹኑ። እሺ፣ ኣይዞኹም። እሺ ኣሕዋት፣ ካብዚ ምቕጻል ንሪኣ ቪድዮ ማለት እዩ፣ ካብ ድራማ ተቖሪጻሲ ዝተፖሰተት እያ፣ ዝተወሰነት ፓርት ብሓደ ኮይና ንሪኣ። ሶሪ፣ ናይ ቢራ ጨና ኣይፈቱን እየ። ኦ፣ ሶሪ። ኢትስ ኦኬ። ግን ማስቲካ እንካ። ኦ፣ ታንክ ዩ። ማስቲካ እንካ ኢላታ ኣሕዋት። እዚ ነገር እዚ ችግር የብሉ። ምርዳእ የድልየና እዩ። ተረዳዲና ኢና። ኣሙስ፣ እንታይ ደኣ፣ ናይ ደሓን ትርሕቕ ኣለኻ? ኖ፣ ኖ፣ ቢራ ከይጨነወኪ ኢለ እየ። ዋይ፣ ዋይ። ዋይ፣ ዋይ። ኢታ፣ ኣታ ደንቆሮ፣ ታዲኻ ኮይነ ኢልካ ርሒቕካ? ኣታ ኣነ ደኣ ናይቲ ቢራ ዝሰተኽዎ ኣፈይ ከይጨነወ ተሰኪፈ እንዳኣለ። ችድ፣ ጓል እኮ ማስቲካ ኣውፂኣ ንወዲ እንድሕር ትህቦ ኣላ ኮይና ክሰዓም ደልያ ኣላ ማለት እዩ። ዋ። ኣይትርሓቕ ምሽ ኢላትካ? ኣንታ እወ፣ ኣነ ደኣ ናይቲ ቢራ ዝሰተኽዎ ኣፈይ ከይጨነወ ተሰኪፈ እንዳኣለ። ጓል እኮ ማስቲካ ኣውፂኣ ኣብ ቅድሜኻ ትበልዕ እንድሕር ኣላ ክትሰዓም ደልያ ኣላ ማለት እዩ። ንዓኻ ኣውፂኣ ተሂባትካ እሞ ኸዓ እዚ። እወ። እሞ ክትስዕመኒ ዘይቀረበት? ኣታ ዋይ፣ ኸዓ ከታ ዋይ። ዲኻ ትሰርሕ? ጓል እኮ ኣንፈት እያ ትህበካ። ውጻእ እስቲ ዝሓወይ፣ ውጻእ። እንታይ ኢኻ ትብለኒ ኣለኻ? ከምዚ ጎቲታ ትስዕመካ? እምበር፣ ንስኻ ኸኣ ነቲ ኣንፈት ርኢኻ ኸኣ ተተግብሮ። ሕጅስ በየናይ ቋንቋ እዩ ማስቲካ ምሃብ ሰዓመኒ ዝኸውን? ብናይ ጓል ቋንቋ። እሞ ነዚ ይርድኣንን እዩ። ወይ ወዲ ዓርከይ ኢኻ። ደኣ ኣፋኒኻ? ኖ፣ ኖ፣ ኣብ ተገገዛ ደኣ ኣብጽሐያ እምበር። ሕራይ ደሓን ኣብኡ ኸ ስዒምካዮ ዶ? እሺ። እሞ ብጣዕሚ እየ ደመስግነካ። ብጣዕሚ ደስ ዝብል ምሸት ኣምሲና። ቴንክ ዩ። ኣነ እምበር ጽቡቕ ኣምሲናቲ። ምሳኺ፣ ምስ ከማኺ ትመስል ለባም፣ ጽብቕቲ። ብጣዕሚ ጽቡቕ ኣምሲና። ናይ ብሓቂ? ናይ ብሓቂ። እሞ ገዛ ሰብ የለን። ሕቶ ዶ? ኦ፣ መሲክምሽ? ዋየይ። ኣይ፣ ዝሓውና ብሕጊ ክጥየቕ ኣለዎ ኣሕዋት። ማለት ገዛ ሰብ የለ እሞ ቻው። ኣሌክ፣ ኣሌክ። ኣቤት። ሓንሳእ እባ ከሸግረካ። መፍትሒ ናይ መደቀሲ እንዲ ምኽፋት እንዳ ኣበየንስ ከሸግረካ ክትከፍተለይ። ሕራይ፣ ጸገም የለን። ኣሃ፣ ኣረ ብጣዕሚ እያ ጎበዝ ጓል። ኣታ እዛ ጓል ኣነ ፈትያ እሞ ተቐዛዘ የበለኒ። ብጣዕሚ ኣፍቂራትካ ዘላ ማለት እኮ እዩ። ክሳብ ናብ መደቀሲያ ትወስደካ። ኣንታ እንታይ ኢኻ ትብል ዘለኻ? ኣነ ኣይተረድኣንን ዘሎ። እንታይ እዩ ዘይርድኣካ ዘሎ? ንስኻ እምበር እንታይ ኢኻ ትብለኒ ዘለኻ? ኣንታ ንስኻ እምበር እንታይ ትብል ኣለኻ? መፍትሒ ከፊተላ ጥራይ ከይትብለኒ። እዚ መስል ገዛና ረኣዮ። ዋው። ኣሕዋት ልዕሊኡ ኣነ ተጨኒቐሉ። እንታይ ክብል ህዚ ተጨኒቐሉ ልዕሊኡ። ኣንቲ ሽኮር፣ ክስታይ፣ ሳሎን ዶ ትጸንሓኒ? ማይ ዶ ከምጽኣልካ ወላ ዋይን እንታይ ይሕሸና? ኣይ፣ ኖ፣ ኖ፣ ደሓን። ምሽ መፍትሕ ክትከፍተለይ ኢልክኒ? ቸላ። ኣበይ እሞ እታ መደቀሲ? እዋ፣ ኣብዚ ኢና እኒንካ። እቶ። እንታይ ደኣ ሜሪ? ሶሪ፣ ይቕሬታ። ዝዓጸኽዎ እንድዩ መሲልኒ። ኣይትሓዘለይ፣ I'm sorry። ኣይ፣ ኖ፣ ኖ፣ ደሓን፣ ጸገም የለን። እሞ እሞ እንታይ፣ ገዛ ክትከይድ? እንታይ ደኣ መሲሉ? ብሩኽ ለይቲ። ኦኬ፣ good night። ባይ። ዋይ። Good night። ሕማም ርእሲ። መፍትሕ ክፈተለይ ኢላትካስ ክትከፍተላ ኢልካ ከድካ? እንታይ ደኣ ክገብር? ክፈተለይ እንድያ ኢላትኒ። ጓል እኮ ብኮድ እያ ትዛረብ እምበር ብቐጥታ ኣይዛረብን እያ። እሞ ምዝዋል ከዕልል ኦፕሬተር ክቕይር ኣለኒ ማለት እዩ። እቲ ንሳ ትብለኒ ዝነበረት፣ ንዚ ንስኻ ትብለኒ ዘለኻንስ በበይኑ እዩ ትርጉሙ። ኣሕዋት ብሓቂ ልናደድ፣ ብሓቂ ሕርር ይለብል እዚ ነገር። ማለት ዝወዲ ብሕጊ ክጥየቕ እኒኦ፣ ብሕጊ። ነዛ ሓፍትና ድማ ናይ ሞራል ካሕሳ ይግባእ እዩ፣ ይግባእ እዩ። እንታይ ኢኻ ኮንካ? እንታይ ችግርካ ዝሓወይ? ማለት ና ኮድ እንታይ ሽሙ ትምህርቲ የድልየካ እዩ። ሓደ ክልተ ዓመት ልኾን ትምህርቲ ተምሃር። እሺ ኣሕዋት፣ ካብዚ ምቕጻል ዘርእየኩም ቪድዮ ማለት እዩ፣ ና ቲክቶክ ና ላይቭ ጉዳይ። ኣብ ላይቭ ሎሚ ኮይኑ ዘሎ ላይቭ ና ሰብ ህይወት ኣብኡ ኢኻ ትሪኦ። በቃ ሙሉእ ላይፉ ኣብ ላይቭ ኢኻ ትሪኦ። ኣብ ላይቭ ሕልፍ ሓሊፍዎም ህዚ ሃሪሶም፣ ሃሪሶም። ንረአ እስቲ። እንዶ ሓወይ ደቂስካ፣ ደቂስካ፣ ዳዊላ ቃጨላ፣ ዳዊላ ቃጨላ፣ ዲንዶን። እዛ ደርፊ ትፈልጥዋ ኢኹም። ያዕቆብ ሓወይ። ከምታት እንዲ መስለኒ ወረ። ንሓደ ኣድጊ ደርፈሉ ዶ በዚ? እንዶ ሓወይ፣ እንዶ ሓወይ፣ ደቂስካ፣ ደቂስካ፣ ዳዊላ ቃጨላ፣ ዳዊላ ቃጨላ፣ ዲንዶን ዳይ፣ እንዶ ሓወይ፣ ደቂስካ። ንሓቂ ደቂሱ ነይሩ። ንሓቂ። ደቂስካ። ግዝፍና። ግደፈና እስኪ ወደደይ መዓረይ፣ ደቅሰና እስኪ። ማዕፀዮ ላይቭ ዝሓወይ፣ ግደፈና። ቀዳማይ ክፍሊ ተማሂርካ መፂኻ ኣብዚ እዝና ክትሕመና። ኣባቶም ድረኹም ወይ ማለት ኣብ ቲክቶክ ሕሉፍ ሓሊፉ ምህራስ ጀሚሮም ጸኒሖም ካሊእ ክጅምሩ እዮም። ካሊእ ብዛ ዓይነት እዚ። ካብዚ ምቕጻል ድማ ኣሕዋት ሓደ ሓውና ኣብዚ ንሞኒካ እንታይ ኢሉ ይጠይቕዋ፣ ንጓል ምህራም ወይ ድማ ንሰበይትኻ ምህራምሲ ምውቃዕ ወይ ድማ ተገቢ ድዩ ማለት ይግባእ ድዩ ኣይግባእን ገለ ኢሉ ይጠይቕዋ። ልመለሰትሉ መልሲ ንስማዕ እያ። ምህራም ኖርማል ድዩ? ንሰበይቲ ምህራም ኖርማል ድዩ? ሕጂ እንታይ ኣለዋ መሲልካ? ኣነ በዛ ነብሰይ ድሃርመኒ ሰብ ኣይፈቱን። ኣለዋ ግን ማለት ፍቕሪ ሓበሻ ብፀርፊ ወይ ብመሃረምቲ ኣለዋ። ገለ ገለ ደቂ ኣንስትዮ መብዛሕትኤን እኳ ተዘይኮና ገለ ገለ ደቂ ኣንስትዮ ከምዚ ውልዕ ኣቢሉ እዚ ስታምባ ደውፀል ውይ ወዲ ሳንኮነ ወሊዕኒ እንዲ ትማሊ በቃ ክትርኢ ፌንት ጌርኪ እንተሎ ገይሩ እንተሎ ኣብ ሳታት ትርኢ ኣብ መቑሎ መስል ማሕ ኣቢሉ ፀፋጢዕዋ ከምኡ ደስ ትብላ ብኸው ተፍስሳ ያ። እሺ ኣሕዋት፣ እዚ ቪድዮ ምረናዮ እዩ ማለት፣ ዝሓውና ጠይቕዋ ንሞኒካ ሲ ጓል ትውቃዕ ተላ ኖርማል ድዩ ገለ ኢልዋስ፣ ሓደ ሓደ ዋደድ ሲ ልፎትያ ኣለዋ እያ ክውቃዕ ተለዋ በሰላ ክወፀን ተሎ ገለስ ማለት ኣሕዋት ኣብዚኣ ተኣሽሙ ንገበሩ። ኣቱም ክትወቅዑ ትደልዩ ወዳት ማለት ነዋልድ ብጣዕሚ ክትወቅዑ ትደልዩ እና ኣትን ክትውቃዕ ትደልያ ዋልድ ንባዕልኩም ዝኾነ ግሩፕ መስርትሞ ፓርቲ ነገር ግዛዕ ልምዓት ጉጅለ። እሺ ኣሕዋት፣ ካብዚ ምቕጻል ድማ ናብ ናይ ምራጭ ጉዳይ ክወስደኩም። ኣብዚኣ ኣላ ቪድዮ ብሓደ ኮይና ንረኣያ። ከምዚ ስትረስ ኣነ ነፍሰይ ክሳብ ዘጥፍኣሉ እዋናት በፂሐ ነይረ ኣነ። ከምዚ እንታይ እዩ ዝገብረ ኣለኹ? እንታይ እዩ ከምዚ? እንታይ እዩ? ኣብ ምንታይ ምንታይ? ነዛ ንፅባሕ ደይነብረላ ዓለም ክሳብ ከምዚ ገለ ዝብል ብዙሕ ነገራት ንህይወተይ ፈታቲነ እየ። ንወይ ማለትስ ኣየበለን። ብዙሕ ነገራት እየ ፈቲነ ኣብቲ ገዛ፣ እቲ ዝነበርኩሉ ግሪክ ማለት እዩ። ዓቕሊ ምፀበን በቃ። ድሓሪ ሽዑ ወረቐት ምስ ተዋሃብኩ፣ ናይ መንገዲ ኢሉ ክትንስተ ዝብል ሓሳባት ሽዑ ሸወደን ኣትየ ማለት እዩ። እሺ ኣሕዋት፣ ካብዚ ምቕጻል ድማ ናብዛ ቪድዮ እዚኣ ክወስደኩም። እዚ ቪድዮ እንታይ እዩ? ብቐዳማይ ኣብዚ ክልተ ሰለስተ መዓልቲ ሓደ ኤርትራዊ ሓውና ኣብ ወጻኢ ብመኪና ገይሩ ሰብ ቀቲሉ ነይሩ። ሓሙሽተ ሰብ ድዮም ገለ ሞይቶምዎ ነይሮም። ናቱ በዓልቲ ገዝኡ ዝኾነ መልሲ ትዛረበላ፣ እስቲ ባዕላ ኮይና ንስማዓያ። ናይ ብሓቂ እቶም ህፃውንቲ ይኹኑ፣ እቶም ዓበይቲ ይኹኑ፣ እቶም ንኣሽቱ ይኹኑ፣ ሞት መወዳድርቲ የብሉን። መንግስተ ሰማያት የዋርሶም። ብጣዕሚ ድሕዝን ጉዳይ እዩ። ሃንደበታዊ ሓደጋ ብጣዕሚ ቀሊል ነገር ኣይኮነን። ኣይኖ ርዳእኒ፣ ሞት ቀሊል ነገር ኣይኮነን። ንሓዝን ኢና። ንዝሞቱ መንግስተ ሰማያት የዋርሶም፣ ንዘለዉ ከዓኒ በቃ በቲ ዘለዉ ጌርና እንታይ ዝበሃል ምግባር እዩ ማለት እዩ። እንጂ ከዓ ሰሎሙን ከዓ እዚ ውዒልዎ ድዩ ኣይወዓሎን ድዩ ኩሉ ነገር እዚ ንሕጊ ገዲፍና እቲ ጉዳይ ኣብ ምፅራይ ስለ ዘሎ ብኸመይ መንገዲ ንሕና ስደተኛታት ኢና፣ ሕጂ ኢና መፂና፣ ብከምዚ ነገር እዩ ተቐቢልና ዘሎ እዚ ዓዲ። ክትወፍር ኢልካ ኸድካ፣ እንጀራ ክትኣሪ ኢልካ ኸድካ ከምዚ ከጋጥመካ ከሎ ቀሊል ነገር ኣይኮነን ማለት እዩ። ከቢድ ነገር ስለ ዝኾነ ነቶም ዝሞቱ መንግስተ ሰማያት የዋርሰና። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረእኹም ሳታ ሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹም ሰላም ኩኑለይ። ይመችኹም። ሰሰናይ ንዓኹም።